سوني عصرت تكمتي ساعة 9 أغيلو زينا مسنا أنا نفيلم لنا كم يمسيكم خبركم تخاطلتي بيتروس منكسي أرسل زينا مستر تعنا حمام تيبي نمكو صارت من فتاتي السلاسل كم زبلو قليتهم عبد نوزبا فعبت استسرح رهياتات قرب ستماي سبن تريتنا وحيسان عبد دسيت فاطمة دوباو قيه بحري 11 متر زغمو عسى نباري تقفيعو ترخيبون روسيا عبد العلي استفلالي علامات يوكرين متكعتات ميسايل كم زكايدة تفليتا قبطن قريخنا مونغو تركن ليبيان نستبت حسم عدنا غاز تقايمون عبد نيجيريا بزقات ما حدا قامت حل جالباب وحدو 76 سبات كم زموتو تقريتهم منستر تعنا حمام تيبين مقصار بالسلاسل زلو عتب مدبات متن حويت نايت حمام 9 ميتايت كم زبصح حبيرو وكيل ارينا يناتاني عبيو بملكع صبصاب نزدالو تحستو عمانيل غبراي كقرباي حمام تيبي زملكه شوتو زلاغ لبعت مسمار عتب نطفتاتي سلاسل كم زلو منستر تعنا فليتوم ابت منستري حلفيت اهادو مقصار حمام تيبن دوين سيسر هيوت نغسه نيرينا بزابو تحبريتا كاب كل تشان 17 كساب كل تشان 21 متن حويت تيبي 9 ميتاوت كم زبصه ابت قالطنا زيموت زلو حومات نمركاب كن حيال سراح كم زدل غليصام تي ناي ملكنا علم اسكع 9 كميتي نحنا لعلت ملكعنا هي عالماوي ملكعي بصحنا لنا مالتي حجي ازي سلد بصحنا كن تزانينا مالت ايكون نتوم زموصنا اينا بصحنا زلنا اتقند نتكرل اتوم زي موصو اب غزا خوينوم ويكا اب بوبوتهم خوينوم اب كبابيهم خوينوم بحمام مخنيات خون بناي ترانسبورتيشن خون بخالي خون دي موصو دلو اتوكرنا ابا اتزمصك حمو محكا اتدي مصه مكلخال زي اجيركا نفتي بختشحن 35 كطفي زبحال زلو ناو بيلنا خنكيد نخلينا كاب سب نابسب بمنطاس مسعال استنفاسن كاب افنا فنجان بزوت نتطابطلن زما حلف حمام تيبي 80 ميتاويت نسان ابو 10 ميتاويت دما نملا اكلات كم زتقع زحبرت سيسريوت نتوم زتلليو قند تنقطات نملاي اب مبراخ نقحتن مكلخالن زتكور مربات بغصارخ تكبر كم تصنحي انا صيرام حمام تيبي تقندي صقم 85 ميتاويت نسامبو يدحس نسامبو اندحر حيزو خا سامبو ناي مستنفاسيو كتستنفس كتهنطس كتزارب كلها نبز حسابات كتلبت تخليخا ازي تقدماي كسرع زخل بقدماي درجه حيزنا مكلاخليتاتن كالن إلنا نصعتلوخا ازي مالتي اتخالقا 10 ميتاويت نخالق كاب سامبو وصاي ملو اكلاتناها يطقع مالتي نزيتات قلطيفو اندحر مصيو خافتناي سامبو زلصه قلطيفو اندحر مصيو اندحن مصيو بقليلو حكمو كل يوم تزغل ليت زحاشكن ابتناي سامبو اندحر كوينو كن اتمستنفاسن مسعلن سلازلو نبزحات ناي ملباس سلازلو اتوكرونا بزياده اوي مالتي كم أكل نزي أب كل زواتات هجرنا بدكتوريت معارج نتصرحوا 3 مويوين أنا كاب 19 كساب 23 مسكرم كل تشان 20 كاوت أبز موسيقي لاتات ناي أسلتن تسلتنا خم تودب بمتكاس زي قسمو سلطنا أبايتا كسرحلون نحومات بغربا كحكمون تثبيت كم زقبر أبراهام سيستير هي وتسعيبا أب شدشت زواتات هجرنا مسرتا وفلت زقسما شدشت ميتي عدوين وكلت أنا كم زلوان ترى بقليل كم زي قمتن بمقراس ملكتات نايت حمام زيكا بزغلطفه ناب تكالت عنا بمخات كنتاتو كفلت بتحمام تلغيفو متصنحكا بسمويات عنا نززل مدهنيت كي قارص بقبو كوسدا زغاغيرام تي طفحي نحنا كاب لعلي سقع تحتي سقع عداوي درجه تصوعت لونا سلازي كابتي حبرتسب جميركا سقع لعل زلو متاسسار اتعابي صبق اونتاوي زخونه سرحات سرحالو زلو سلازخونه ازيتي صقاتاتنا هنا مالت نزي خنطقوملو تخوينا خا اتغوسغوساتن اتزدلي اقربوتن كنقربكا قدن يخون مالتي زخونه زينبر تريوتات مزهلو نبتقربو زلو تكالتنا مخاديو
نابو انت دا خيدو اتزدلي حبريتا كركب يخيل اب غزا خوفيلكا ويكا لومن صباح اندابلكا مدنغوايات نزغبرغن حدا خافتي قندن كابتوم 400 تريفومنا لو زيرخبنايم زبلناون لومي صباح اندابلكا اب غزا لومي سعال ماي لومي سعاليا خمزي اندابلكا زغبر مدنغوايات اب غلغلون غل بهلاوي فوساتات እንዳገበርካ ዝግበር ስራሓት እዚ ንድሕሪት ዝመልስ ዘሎ ሚኒስትር ጥዕና ኣድማዓነት ናይቲ ዝሰላሰል መድባት ንምርግጋፅ ልዑል ተፃዋርነት ሕማም ቲቢ ዝጥርሑ ሕሙማት ተዓቂቦም ዝሕከሙሉ ሆስፒታል ካብ 2011 ኣብ መርሓኖ ንኡስ ዞባ ጋላነፊ ከም ዘዋደደን ኣብ ንጡፍ ስራሕ ከም ዝርከብን ይፍለጥ ኣብ ንዞባ ፍዓበት መምሕዳራት ከባቢ ምህዳፍን ገብገብን ዝተሰርሐ ክልተ ራህያታት ቀረብ ዝተሰብን ማይን يغريتا قرب ست ماي 7 ጥሪትን ኣብ መውሓስ ዝመስገን አበርክቶ ይገብራ ኣለዋ እተን ቅድሚ ክልተ ዓመት ብሚኒስትር ሕርሻ ዝተሰርሐን 9 ሚልዮን ናቕፋ ዝወዳእን ራህያታት ኣብዚ ዓመት እዚ ብዝነበረ ጥሉል ክራማት ክሳብ ዝመጽእ ወቕቲ ዝናብ ን7 ጥሪትን ዘገልግል ትሕዝቶ ኣዋህሊለን ከም ዘለዋ ክፍለጥ ተኻኢሉ ኣሎ ቅድሚ ምህናፅ ተን ራህያታት ማይ ንምውራድ ክሳብ 4 ሰዓታት ይጓዓዙ ምንባሮም ዝዘከሩ ተቐማጦ ገብገብ ሕጂ ግን ኣብ ውሽጢ ዓዶም ንነብሶምን ጥሪቶምን ተገልግል ራህያ ስለ ዝተዋደደትሎም ርጋት ከም ዝረኸቡ ገሊፆም ኪላ መዕቃብ ማይን ሓመድን ኢንጂነር ክፍላይ ረዘና ብዛሃቡ ሓበሬታ ራህያ ምህዳፍ 120,000 ሜትር ኪብ ራህያ ገብገብ ድማ 80,000 ሜትር ኪብ ማይ ክሕዛ ዓቕሚ ከም ዘለዎን ጠቂሱ ድበት ከይመልኣ ህዝቢ ብወፈራታት ማይ ኩዕታትን ክፍውስ ተላብዩ ኣብተን ክልተ መምሕዳራት ከባቢ ብዘይካቶም ብቀዋምነት ዝነብሩ ኣብ ግዜ ሓጋይ ዝሳግሙ ኣስታት 15,000 ተቐማጦ ኣለዉ ኣብ ቀጽሪ ዘባው መወከስ ሆስፒታል ከረን ዝተዋደደ ቆልዑ ዝለይሉን ዝጻወቱሉን ቦታ ንኣዴታት ሰራሕተኛታት ሆስፒታል ዓብይ መስተሮ ፈጢሩ ብሸውዓተ ጥቅምቲ ኣብ ዝተኻየደ ስነ ስርዓት ሜዲካል ዳይሬክተር ዘባው መወከስ ሆስፒታል ከረን ዶክተር ያፌት ኃይለ ሚካኤል ኣብ ዝሃቦ መብርሂ ኣብ ሆስፒታል ከረን ካብ ዘሎ 440 ሓደን ዓቕሚ ሰብ ኣስታት 66 ሚታዊት ደቂ ኣንስትዮ ምዃነን ብምጥቃስ ዕድመ ትምህርትን ዘይኣኸሉ ደቀን ኣብ ገዛ ገዲፈን ስራሕ ክወፍራ ክጽገማ ከም ጸንሓ እቲ ተዋዲዱ ዘሎ ቦታ ድማ ነዚ ዘጠቓልል ከም ዝኾነ ሓቢሩ ሓላፊ ጨንፈር ሚኒስትር ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ብወገኑ እቲ ተዋዲዱ ዘሎ ቦታ ደቂ ኣንስትዮ ሰራሕተኛታት ኣብ ድሕነት ደቀንን ምሽፋን ሙያዊ ዕማማተንን ዘለዎ ኣበርክቶ ቀሊል ከም ዘይኮነ ብምጥቃስ ምምሕዳርቲ ሆስፒታል ንዝወሰዶ ተበግሶ ሞጊሱ ተጠቀምታ ኣዴታት በወገነን እቲ ዝተዋደደ ቦታ ህፃናት ደቀን በቀረባ እናተኸታተላ ኣብ መትስርሐን ክገብራ ዓብ ደገፍ ኮይንዎን ከም ዘሎ ብምሕባር ንኣዴታት ቆልዑ ደቂ ኣንስትዮ ሰራሕተኛታት ዘጋጥም ብድሆታት ንምንካይ ካልኦት ትካላት እውን ተመሳሳሊ ተበግሶ ክወስዳ ተላብየን ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዝሃቦ መዛዘም ቃል መለይ ህፃናት ኣገዳስነቱ ቀሊል ስለ ዘይኮነ ኣብ ኩለን ትካላት መንግስቲ ክተኣታቶ ከም ዝግባእ ኣብርሂ ኣብ ንዞባ መንደፈራ ኣብ ኣገዳስነት ምስራጽ ሕብረተሰባውን ሰውራውን ክብርታት ኣብ ተማሃሮን መንእሰያትን ዘተኮረ ሰሚናር ካብ 1 ክሳብ 6 ጥቅምቲ ተኻይዱ ኣብቲ ኣስታት 5,000 ተማሃሮ ማእከላይን ካልኣይን ደረጃ ተሳተፉ ሰሚናራት ታሪኽ ውዳበ ኤርትራውያን መንእሰያት ብሓፈሻ ሃማመት ድማ ብፍላይ መንእሰያትን ሃገርን ቅድሚ ናጽነትን ድሕሪ ናጽነትን ዘጓነፉ ተጻብኦታትን ንምስጋሮም ክካየድ ዝጸንሐ ጻዕርታትን ከምውን ተራ ክብርታት ሕብረተሰብን ህዝባዊ ግንባርን ኣብ ምምልማል ንቑሕን ውፊን ወለዶታት ዝምልከት ሰፊሕ መብርሂ ተዋሂቡ ሓላፊ ሃማመት ዞባ ደቡብ መንእሰይ ግርማይ ገብሩ ኣብ ዝተሓልፈ በዳሂ መድረኻት መሪሕን ወሳንን ግደ ከበርክት ዝጸንሐን ዘሎን ልዑል ሃገራውነትን ተወፋይነትን ዝዓጠቐ ንቑሕ መንእሰይ ምዃኑ ጠቂሱ ዋሕስ ድሕነትን ምዕባለን ሕብረተሰብ ድማ ንሱ ስለ ዝኾነ ፖለቲካዊ ንቕሓትን ትኩርነትን መንእሰያት ንምብራኽ ብዝለዓለ ከም ዝስራሕ ኣብሪሁ መንእሰያት ብኩሉ መዳይ ብግቡእ ተኸስኪሶም ሃገሮም እተሓቶ ንምፍጻም ብውህደት ምስራሕ ኣገዳሲ ምዃኑ ጠቂሱ ድማ ነዚ ዘብቅዕ መደባት ሞያዊ ስልጠናታት ብሰፍሐ ከም ዝድፋኣሉ ኣነጺሩ ተመሳሳሊ ሰሚናር ኣብ ኩለን ዞባታት ደቡብ ከም ዝካየድ እቲ ዝረኸብናይ ሓበሬታ ኣፍሊጡ ካብ ዓሰብ 16 ኪሎ ሜትር ርሒቓ ኣብ ትርከብ ደሴት ፋጡማ 11 ሜትሮ ቁመትን 5 ሜትሮ ጎንን ዘሎ ዓሳ ነባሪ ብ8 ጥቅምቲ ኣብ ሰዓታት ድሕሪ ቀትሪ ተገፊዑ ወፂኡ
ጠንቂ ናይቲ ክስተት ዛጊት እኳ እንተዘይተረጋገፀ ዓበይቲ ዓሳታት ምስ መራኽብ ድሕሪ ምግጫኦም ብተደጋጋሚ ዝኽሰት ትርእዮም ምዃኑ ዝጠቐሰ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ እቲ ዓሳ ነባሪ ተገፊዑ ዝወፃሉ ከባቢ ካብቲ ዓበይቲ መራኽብ ንግዲ ብብዝሒ ዝንቀሳቐሰሉ ዓለማዊ መስመር ኣብ ቀረባ ርሕቀት ስለ ዝርከብ እቲ ጠንቂ ግጭት ክኸውን ከም ዝኽእል ኣሚቱ ቅድሚ ሕጂ ኣብ ካሩም ደሴት ፋጡማ ራስታርማን ከባቢ ሳሊናን ብተመሳሳሊ ኣገባብ ዝተገፍዑ ዓሳታት ነባሪ ከም ተረኽቡ ይፍለጥ ነበርቲ 4 ምምሕዳራት ከባቢ ዞባ ማይ ዓይኒ ብዝናብን ውሕጅን ተበላሽዩ ንምንቅስቓስ ተሽከርከርቲ ከጸግም ዝጸንሐ ካብ ማይ ዓይኒ ናብ ሓውሲ ከተማ ኳዓቲት ዝወስድ ጽርግያ ብወፈራ ይጽጉን ኣለዉ ሓለፈ ኣሃዱ ቁጠባዊ ልምዓት ዞባ ኣቶ ሰመረ ፍሳየ ንኤሪና ብዛሃቡ ሓበሬታ እቲ ስራሕ ካብ ጎቦታት ዝወረዳ ኣማን ምእላይን ዝተባሕጎገ ከባቢታት ምጽጋንን ከም ዘጠቓልል ብምጥቃስ ብዕዙዝ ተሳትፎ ህዝቢ ይዕመም ከም ዘሎ ገሊጹ ተሳተፍቲ ብወገኖም እቲ ጽርግያ ኣብ ዕለታዊ ንጥፈታቶም ንዘለዎ ዓብዪ ረብሓ ብምጥቃስ ብዝቐልጠፈ ንምጽጋኑ ብውህደት ይሰርሑ ከም ዘለው ኣረድዮም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት روسيا لومي 10 ጥቅምቲ ኣብ ልዕሊ ዝተፈላለየ ዕላማታት ዩክሬን መጥቃዕታት ሚሳይል ከም ዘካየደት ኣፍሊጣ ፕሬዚደንት ቭላድሚር ፑቲን እቲ ርእሰ ከተማ ኪየቭ ኣብ እትርከበን ከተማታት ዩክሬን ዝተካየደ መጥቃዕታት ሚሳይል መልሰ ግብሪ ናይቲ ዩክሬን ኣብ ልዕሊ ድልድል ዞባ ክሬምያ ዘካየደቶ መጥቃዕቲ ምዃኑ ሓቢሩ ትሕተ ቅርጺ መራኸቢታትን ጸዓትን ከምኡን ወተሃደራዊ መደበራት ዩክሬን ቀንዲ ዕላማ ናይቲ መጥቃዕቲ ምንባሮም ፕሬዚደንት ፑቲን ብተወሳኺ ገሊጹ በቲ መጥቃዕቲ ሰብኣውን ንዋታውን ክሰራታት ከም ዝወረደዮም ጸብጸባት ዝጠቕሱ ሩስያ ኣብ ልዕሊ ትሕተ ቅርጽን ካልኦት ትካላትን ዝካየድ መጥቃዕትታት ዓጸፌታ ክትምልሰሉ ምዃና ፕሬዚደንት ፑቲን ገሊጹ ኣሎ መንግስቲ ሩስያ ኣብዚ ሳልስ እዚ ኣብ ቀንዲ ድልድል ዞባ ክሬምያን ዝተፈጸመ ነጥቢ ዩክሬን ከም ዘካየደቶ ብምጥቃስ ዋጋ ክትከፍለሉ ምዃና ጠንቂቑ ነይሩ እዚ ሓድሽ ምዕባለታት እዚ ንኩናት ዩክሬን ዝኸፍአ ኣንፈት ከትሕዞ ከም ዝኽእል ወተሃደራውያን ተንተንቲ ይእምቱ ግብፅን ግሪክን ኣብ መንጎ ቱርክን ሊብያን ዝተበጽሐ ስምዕ ዕደና ጋዝ ተቃይመን ቱርክን ሊብያን ነቲ ኣብ ገማግም ሊብያ ዕደና ነዳድን ጋዝን ንምስልሳል ዘጠቓለለ ስምዕ ኣብ ዝሓለፈ ሰሙን ኣብ ከተማ ትሪፖሊየን ከቲመን ኣሉ እቲ ስምዕ ንዞባዊ ጸጥታ ኣብ ሓደጋ ዘእቱ ምዃኑ ዝገለጻ ግብፅን ግሪክን ኣብ ተግባር ከይውዕል ጸዊዕን ኣለዋ ቱርክን ሊብያን ኣብ 2019 እውን ኣብ ሉዓላዊ ግዝኣት ሊብያ ኩዕታ ነዳድን ጋዝን ንምክያድ ዝኽእል ስምምዕ ከም ዝኸተማ ዝጠቐሱ ጸብጻባት እቲ ስምምዕ ካብ ግብፅን ግሪክን ተቃውሞ ከም ዘጋጠመ የረዱ ቱርኪያ ብምብራቃዊ ማእከላይ ባሕሪ ዕደና ጋዝን ነዳድን ንምክያድ ዝኽእል ወፍሪ ትገብር ከም ዘላ ዝፍለጥ ኮይኑ ግሪክ ነቲ ወፍሪ ክትቃውሞ ምጽንሓ ይግለጽ ብሰንኪቲ ወፍሪ ኣብ መንጎ ክልቴን ሃገራት ዝጸንሐ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት የረዱ ዘይምቅዳው ክልቴን ሃገራት በተን ኣብ ባሕሪ ኤጅያን ዝርከባ ኣከራኸርቲ ደሴታት እውን እናሓርፈፈ ክኸይድ ከም ዝጸንሐ ናይ ቀረባ ተዓዘብቲ ይጠቕሱ ኣብ ሳልስ እዚ ኣብ ናይጄርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 76 ሰባት ከም ዝሞቱ ማዕከናት ዜና ቃሊሕን ጠንቅቲ ሓደጋ ንምፍላጥ መርመራ ይካየድ እኳ እንተሎ እታ ጃልባ ልዕሊ ዓቕማ ብምፅዓና ነቲ ሓደጋ ከም ተቃልዐት እዩ ዝግለጽ ዘሎ ናብ ስድራ ቤት ግዳያት ናይ ሓዘን መልእኽቲ ዘመሓላለፈ ፕሬዚደንት ናይጄርያ መሐመዱ ቡሃሪ እቲ ጉዳይ ብውፅት ክምርመር ኣዚዙ ኣሎ ኣብ ማያት ናይጄርያ ሓደጋ ምጥሓል ጃልባ ክኽሰት እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍአ የረዱ ኣብ ሃገራት ኤውሮጳዊ ሕብረት ኣብ ልዕሊ ሩስያ ብሰንኪ ዝተወሰነ እገዳታት ንዝተኸስተ ሕፅረታት ክብርን ዋጋን ጸዓት ዝቃወም ሰላማዊ ሰልፊ ይካየድ ኣሎ ብመሰረት ሓበሬታ ማዕከናት ዜና ኣብ ዝሓለፈ ቀዳመ ሰንበት ኣብ ከተማታት ብሪጣንያ ጀርመን ፈረንሳን ካልኦትን ዓሰርተታት ኣሽሓት ሰልፈኛታት ኣብ ጎደናታት ብምውፃእ ኣብ ልዕሊ ሩስያ ዝተወስደ ስጉምትን ኣስዒቦ ዘሎ ቅልውላውን ዘለዎም ተቃውሞ ገሊፆም ሰልፈኛታት እቲ እገዳ ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ማሕበረ ቁጠባዊ ጸገማት ምዃኑ ብምጥቃስ ብቕልጡፍ ክለዓል ጸዊዖም እዚ ከምዚ ኢሉ እንከሎ ማሕበር ሰራሕተኛታት ብርክት ዝበላ ሃገራት ኤውሮጳዊ ሕብረት ስራሕ ናይ ምቁራጽ ኣድማ ክውድቡ ከም ዝኽእሉ የጠንቀቑ ምህላዎም ተገሊጹ ዓመታዊ ቁጠባዊ ዘቕባበ ኤውሮጳዊ ሕብረት ናብ ልዕሊ 900 ተዓዲጉ ከም ዘሎ ዝጠቕሱ ጸብጻባት ኣብ ዝመጽእ ዓመት መዲሱ ክውስኽ ከም ዝኽእል ኪላታት ናይቲ ዓውዲ ክእሙቱ ጸኒሖም እዮም
እታዝ ድሕሪ 1997 ኣብ ኤውሮጳ ሕብረት ካብ ዝተመዝገበ እቲ ዝለዓለ ምዃን እዮም እቶም ጸብጻባት ብተወሳኺ ዘረዱ ሃገራት ምዕራብ ኪናት ዩክሬን ኣሳቢበን ኣብ ልዕሊ ሩስያ ድሕሪ ዝወሰኑ እገዳታት ሩስያ ናብ ሃገራት ኤውሮጳ ክትገብሮ ንጸንሐት ሰደድ ባህርያዊ ጋዝ ከም ዘወንዘፈቶ ከም ሳዕቢኑ ድማ ዋጋታት መሰረታውያን ጠለባት ህይወት ብሓፈሻ ጸዓት ድማ ብፍላይ ብናህሪ ከም ዝወሰኸ ይፍለጥ እቲ ቁጠባዊ ተርዮ ብፍላይ ብሪጣንያ ጀርመንን ፈረንሳን ኣብ ልዕሊ ዝርከበን ሃገራት ኤውሮጳ ከቢድ ጸቕጢ ፈጢሩ ከም ዘሎ ናይ ቀረባ ተዓዘብቲ ይጠቕሱ ቻይና ነቲ መንግስቲ ኣሜሪካ ኣብ ዝቕንያት እዚ ኣብ ልዕሊ ኢራን ዘጽደቆ በይናዊ ዘይሕጋዊ እገዳ ብትሪ ከም ትቃወሞ ፍሊጣ ኣሜሪካ ምስቲ ኣብ ኢራን ተወሊዑ ዝቐነየ ዕግርግር ብምትሓዝ ኣብ ልዕሊ እታ ሃገር ሓድሽ እገዳ ከም ዝወሰነት ጸብጻባት ይሕብሩ እቲ በይናዊ ስጉምቲ ነቲ ጉዳይ መሊሱ ዘጋድድ ምዃኑ ዝሓበረት ቻይና መንግስቲ ኣሜሪካ ኣብ ውሽጣዊ ጉዳያት ካልኦት ሃገራት ካብ ምእታው ክሕየብ ጸዊዓላ መንግስቲ ኢራን ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብቲ ብሞት ሓንቲ መንእሰይ ዝተወልዐ ዕግርግርን ናዕብን ኢድ ከም ዝነበራ ብምውቃሱ ይዝከር እዚ ኣብ ልዕሊ ኢራን ዝተወሰነ ሓድሽ እገዳ ንፍልልያት ኢራንን ኣሜሪካን ብምግፋሕ ዲፕሎማስያዊ ጻዕርታት ዝዓናቕፍ ምዃን እያ ቻይና ትሕብር በይናዊ ዘይሕጋዊ እገዳታትን ምትእትታዋትን ቀንዲ ጠንቂ ጸጥታውን ፖለቲካውን ቁልውላዋት ምዃኑ ቻይና ብተደጋጋሚ ክትገልጽ ምጽንሓ ይፍለጥ ኣሜሪካን ብሪጣንያን ብርክት ዝበላ መራኽቢ ውግእ ከም ተሳትፎ ዝተገልጸ ወተሃደራዊ ልምምድ ኣብ ወሽመጥ ፋርስ ኣካይደን እዚ ብሸውዓተ ጥቅምቲ ዝተኻየደ ልምምድ ወተሃደራዊ ዓቕሚ ክልቴና ሃገራት ንምውሃድ ምዃኑ እኳ እንተተገልጸ ንኢራን ጸቕጢ ንምፍጣር ክኸውን ከም ዝኽእል ግና ወተሃደራውያን ተንተንቲ ይጠቕሱ ኢራን ነቲ ልምምድ መልሰ ግብሪ ንምሃብ ኣብቲ ከባቢ ወተሃደራዊ ንጥፈታታ ከተሓይል ምዃና ትገልጽ ብምህላዋ ጸጥታዊ ኩነታት ወሽመጥ ፋርስ ብኣሉታ ክጽሎ ከም ዝኽእል ይመት ኣሜሪካን መሻርክታን ባሕሪ ደቡብ ቻይና ኣብ ዝርከቡ ካልእ ክፋላት ዓለም እውን ተመሳሳሊ ወተሃደራዊ ንጥፈታት ከም ዘካይዳ ጸብጻባት ይጠቕሱ ኣብ ማእከላይ ሸነቕ ቬኔዙዌላ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕለቕለቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ ብሰንኪቲ ትማሊ 9 ጥቅምቲ ዝተኸስተ ተፈጥራዊ ሓደጋ ብውሕድ 22 ሰባት ከም ዝሞቱ ዝሓበሩ ሰብ መዚ ቬኔዙዌላ ልዕሊ 50 ካልኦት ዳሃዮም ጠፊኡ ብምህላው ቁጥሪ ምዉታት ክዛይድ ከም ዝኽእል ኣሚቶም ብዘይካዚ በቲ ሓደጋ ኣብ ትሕቲ ቅርጽን ጽላት ሕርሻን ከቢድ ክሳራታት ከም ዝወረደ እቶም ሰብ መዚ ብተወሳኺ ፍሊጦም ዝኸበርኩም ተኸታተልቲ ዜና ንምብዛም ኣርስታቱ ሚኒስትሪ ጥዕና ሕማም ቲቢ ንምቁፅጻር ዕቱብ ንጥፈታት ይሰላሰል ከም ዘሎ ገሊጹ ኣብ ንዞባ ፋዕበት ዝተስራሕ ርያታት ቀረብ ስተማይ ሰብን ጥሪትን ኣውሒሰን ኣብ ደሴት ፋጦማ ደቡባዊ ቀይሕ ባሕሪ 11 ሜትሮ ዝቕመጡ ዓሳ ነባሪ ተገፊዑ ተረኺቡ ሩስያ ኣብ ልዕሊ ዝተፈላለየ ዕላማታት ዩክሬን መጥቃዕትታት ሚሳይል ከም ዘካየደት ኣፍሊጣ ግብፅን ግሪክን ኣብ መንጎ ቱርክን ሊብያን ዝተበፅሐ ስምዕ ዕደና ጋዝ ተቃዊመን ኣብ ናይጄርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 76 ሰባት ከም ዝሞቱ ተገሊጹ ዝኸበርኩም ተኸታተልቲ ዜና ተፈጺሙ ሰላም